منغو አመራርሓን አባላትን ዘይመት እማነ ከም ዝተፈጠረ ተፈሊጡ ውጭለ መንጀሪኖ በጀነራል ታደሰ ወረደ ዝምራሕ ግዚያዊ መምሕዳር ትግራይ ፍሪስካ ናይ ዋዕሎም መንግስቲ ነመትካል ሓሲቦም ዝነበርዎ ሽርሒ ኣብ ስራሕ ፈጻሚት ምስ ፈሸሎም ሃንደበት ናይ ማእከላይ ኮሚቴ ጡጥ ኣኺባ ናብ ከተማ ኣክሱም መጻዊዖም ትማሊ ብሰነድ መንባብ ኣኺባ ጀሚሮም ኣለዉ እቲ ናይ ትማሊ ዝቀረበ ሰነድ ብዋናነት ውዕል ፕሪቶሪያ ፈሪሱ ከም ዘሎን መኸተ ብዕላው መንገዲ ከም ዝጅመረን በግልጽ ዘቀመጠ ከም ዝኾነ ተፈሊጡሎም ካብዚ ተበጊሶም ድማ ሎም ዕለት 7 ሚያዝያ 2018 ዓም ተምረት ኣብ ዝግበር ናይ ድምጽ መሃበ ስነ ስርዓት እቶም በቀረዋ ዝፈልጥዎም ቤተሰቦም ባዘዝተ ስራውትን ዲያስፖራን በአካልን ብስልክን እናረኸቡ ጽዕንቶ መፍጣር ጀሚሮም ከም ዘለው ተፈሊጡም እዚ ክገጥመና እዩ ኢልና ኢና ንስኹም ክትመረጹ ሰሪሕና ታሪካዊ ስሕተት ከይትፈጽሙም ናይ ህልውና ኩነታት ይገጥምና ዘሎም ብዘይ ሕንከትን ብዘይ ምረትን ተቃልሱን ካልኦትን ዝብሎም ካብ ተማሊ ምሸት ጀሚሮም ሓደ ንሓደ እናረኸቡ ከቢደ ጽዕንቶ መፍጣር ጀሚሮም ኣለዉ ትግራይ ን51 ዓመት ብፖለቲካ ንሓመሰ ዝመጸ ጉጅለ ሕወሓት ሕዚ ድማ ህዝብና ተመላልኡ ክጠፍም ተኣካርዲ መዚዝዋሎም